ሰላም ክቡራት ተኸታተልቲ ቻናልና ከመይ ቀኒኹም? ሎማዓንቲ ድማ ብዛዕባ ዊንዶው 11 ዘለዉ ፊቸራት ክንርኢ ኢና። ንኣብነት ብዛዕባ ሙቪንግ ዊንዶውስ እቲ ንሰርሐሉ ዊንዶውስ ከመይ ጌርና ነንቀሳቕሶ፣ ሪሳይዚንግ ዊንዶውስ፣ ማክሲማይዝ ዊንዶው፣ ሚኒማይዝ ዊንዶው ዝብል ቼንጂንግ ሪዞሉሽን ናይ ስክሪንና እውን ላፕቶፕ ወይ ዴስክቶፕ ንጥቀም ተሃሊና ሪዞሉሽኑና ስኬሉ ከመይ ጌርና ክንቅንሶን ክንውስኾን ከም ንኽእል ካሊእ እውን ስክሪንና ከመይ ጌርና ስሊፕ ክንገብሮ ንኽእል ወይም ደሞ ስክሪንና ከመይ ጌርና ስክሪን ሞድ ክንገብሮ ንኽእል እዚ እውን ምክንያቱም ፓወርና ባትርና ንኸይውዳእ ንሕና እንድሕር ተላዒልናስ ድሕሪ ክንደይ ሰዓት ስሊፕ ትኩን ድሕሪ ክንደይ ሰዓት ስክሪን ትጽናሕ ዝብል እውን እዚ እውን ፊክስ ክንገብር ኢና። ስለዚ ብሓደ መፅናሕ ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ሰብስክራይብ ብምግባር ነዚ ቻናል እዚ ንኽዓቢ ኩላህና ኣስተዋፅኦ ንግበር። እዚ ቪድዮ እዚ ድማ ንኻሊእ ሰብ ንክባፃሕ ምእንታን ላይክ ሼር ምግባር ኣይትረስዑ። ኣስተያየት ሃሊኩም ድማ ኣብ ኮሜንት ምፅሓፍ ኣይትረስዑ። ሕዚ ከመይ ጌርና ንሰርሐሉ ዊንዶውና ነንቀሳቕሶ ንኽእል ዝብል ንኣብነት ኣብዚ ዝኾነ ፎልደር ንኽፈት እሞ እዚ ፎልደር እዚ ከመይ ጌርና ነንቀሳቕሶ ዝብል ኖርማሊ ኣብዚ ታይትል ባር ሒዝና ከምዚ ጌርና ናብ ዝደለናዮ ቦታ ክንንቀሳቐሶ ንኽእል ኢና። ካሊእ ከዓ ሚኒማይዝ ዝበሃል ከዓ ተኸፊቱ ኣብ ታሕቲ ንክፀንሐልና ዝብል እዩ። ስለዚ ኣብዚኣ ሚኒማይዝ በተን ትብል ኣላ። እዛ ሚኒማይዝ እዚኣ በተን ዳይሬክትሊ ክሊክ ተጌርናያ ንታሕቲ ትኸውነላ ማለት እዩ። ኤገይን እንደገና ማክሲማይዝ ንምግባር እንደገና ባዕላ ታብዚ ዘላ ክሊክ ክንገብራ ከለና ከዓ ባዕላ ማክሲማይዝ ትኾነላ ማለት እዩ። ዊንዶው 11 ካሊእ ፍልይ ዘብሎ ከዓ እንታይ እዩ ኣብ ማክሲማይዝ ከምዚ እንድሕር ብማውዝና ንኽእናዮ ምስቲ ካልኦት ከፍትዎም ነገራትስ ከምዚ ዶ ክገብረልኩም? ንኣብነት ኣነ ሕዚ ካፕከት ከፊት ኣለኹ እዚ ኣብዚ ከዓ ፎልደር ኣለኒ ኣብዚ ሳይድ ዶ ዝገብረልካ ወይም ከምዚ ዓይነት ዶ ከምጠልካ ዝብል ሓድሽ እንተነምፅእ እኒኦ። ሕዚ ንኣብነት ኣነ እዚኣ ተመሪፀ እዚ ሳይድ እዚ ይገብረለይ እሞ ካሊእ ከዓ እዚ ዝኸፈትክዎ ኣብ ሳይድ ዘሎ ካልኦት ከዓ እቶም ዝተኸፈቱ ከምዚ ገይሩ ከፋፊሉ እውን ከርእየኒ ይኽእል እዩ ማለት እዩ። ሙሉእ ይኹነለይ ተለይ ከዓ ሙሉእ ይገብረለይ። ስለዚ እዚ ኣብ ዊንዶው 11 ፍልይ ዝበለ ፊቸር ካብ ካልኦት ዊንዶዋት ኣለውዎ ማለት እዩ። እቲ ካልኣይ ከዓ ከመይ ጌርና ኢና ሪዞሉሽንና ክነዕብዮን ክነንእሶን ንኽእል ዝብል ከዓ ከመይ ኢና ክንገብር መጀመርያ ዳይሬክትሊ ናብ ስታርት ንኸይድ እሞ ኣብ ስታርት ኸይድና ሴቲንግ ንኣቱ ማለት እዩ። ስታርት ክሊክ ክንገብር ከለና ኣብዚ ሴቲንግ ዝብል ኣብዚ ኣለና ኣብዚ እንድሕር ዘይመፀልና ኮይኑ እውን ዳይሬክትሊ እዚ ሴቲንግ ኢልና ክንፅሕፍ ከለና ባዕሉ ዳይሬክትሊ ሰርች ገይሩ የምፀልና ማለት እዩ። ስለዚ ናብ ሴቲንግ ንኣቱ ማለት እዩ። ናብ ሴቲንግ ምስ ኣተና ኣብዚ እንታይ ዝብል ኣሎ እዚ ዲስፕሌይ ዝብል ኣሎ ማለት እዩ። ኣብ ምንታይ ኣንደር እንታይ እኒኦ ኣንደር ሲስተም ዲስፕሌይ ዝብል ኣለና ማለት እዩ። ስለዚ ቀጥታ እታ ዲስፕሌይ ክሊክ ክንገብር ከለና ኣብ ዲስፕሌይ ዘለው ኦፕሽናት የምፅአልና ማለት እዩ። ንሕና ሴት ንገብሮም ኣብ ዲስፕሌይ ዘለው ኦፕሽናት የምፅአልና። ንኣብነት ሕዚ ኣብዚ ብራይትነስ ናይቲ ላፕቶፕና ክንቅንስ ተኮይንና ከምዚ ጌርና ክንቅንሶ ንኽእል፣ ከምዚ ጌርና ከዓ ክንውስኮ ንኽእል። ንዓይንና እውን ጠንቂ ስለ ዝኸውን ንሰርሐሉ ከለና ክንደይ ፐርሰንት ንዓና ከም ዝምችወና ከምዚ ጌርና ስክሪንና ሴት ክንገብር ንኽእል ማለት እዩ። ካሊእ ከዓ ናይ ምሸት ሞድና ናይት ሞድና ላይት ሞድ ክንቅይር ንኽእል ማለት እዩ። ሕዚ ናይት ላይት ክንቅይሮ ተኮይንና ኣብዚ ኦፍ እዩ ዘሎ ምክንያቱ ኣብዚ ቀትሪ ስለ ዘሎ። ሕዚ ግን እዚ ኦን ተገይረ ከዓ ናይ ምሸት እንትን ይገብረለይ ስክሪን ልክዕ ከምቲ ኣብ ሞባይልና ብራይትነስ ናይ ስክሪንና ሞድ ምናምን እንቆፃፀሮ ኣብዚ እውን ብከምኡ ጌርና ክንቆፃፀር ንኽእል ማለት እዩ። እቲ ዋና ሕዚ ናብዚ እንትን ዘምፀአልና ግን እንታይ እዩ ኣብዚ ስክሪን ወይም ዲስፕሌይ ሪዞሉሽን ዝበሃል ኣሎ። ኣብዚ ሪዞሉሽን እውን ሴት ክንገብር ንኽእል ማለት እዩ። ሕዚ ኣነ ዝጥቀመሉ ዘለኹ 1920 ብ1080 እዩ ዝጥቀመሉ ዘለኹ ግን ካብዚ ንታሕቲ እውን ክጥቀም ይኽእል። ንኣብነት እዚኣ ክሊክ ተገይረያ ስክሪነይ እውን ይቕየር ካብኡ ክትቅይሮ ዲኻ ኪፕ ቼንጅ ተልዮ ሕዚ ናብቲ እንትን ዝቕየር ሪቨርት ተልዮ ግን ከምቲ ዘለዎ ይፀንሕ ማለት እዩ። ስለዚ ዲስፕሌይ ሪዞሉሽን ከምዚ ጌርና እውን ክንቅየር ንኽእል ማለት እዩ። እቲ ካሊእ እንደገና ዲስፕሌይ ኦሪንቴሽን እውን ክንገብር ንኽእል። ላንድስኬፕ ድዩ ፖርትሬት ድዩ ናይቲ ስክሪንና ክነስተኻኽሎ ንኽእል ማለት እዩ። ስለዚ እዚ ናይ ሪዞሉሽንና ስኬልና ሪዞሉሽንና ከመይ ጌርና ክነስተኻኽል ከም ዝኽእል ኣብ ዲስፕሌይ ኢና ርኢና ዘለና። ሕጂ ከዓ እቲ ሳልሳይ ንሪኦ ከዓ እንታይ እዩ ስክሪንና ስሊፕ ማለት እዩ። ሕዚ ላፕቶፕና እናሰራሕና ነርና እንድሕር ተላዒልና ባትርና ንኸይትውድእ ባዕላ ኣውቶማቲካሊ ድሕሪ ክንደይ ደቂቓ ስሊፕ ትኹን ድሕሪ ክንደይ ደቂቓ እንደገና እያ ስሊፕ ትኾን ወይ ከዓ ስሊፕ ከይኮነት ንክንደይ ትፀንሕ ዝብል ከዓ ክንርኢ ኢና። እዚ እውን ልክዕ እንታይ ኢና ንገብር መጀመርያ ናብ ሴቲንግ ንኸይድ እሞ እዚ ስታርት ኢልና ናብ ሴቲንግ ንኸይድ ሴቲንግ ክሊክ ምስ ገበርና ሃው ካብ ዝመፁልና ዘለው ዝርዝራት እንታይ ኢና ንገብር ኣብ ሲስተም ውሽጢ ፓወር ኤንድ ባትሪ ዝብል ኣሎ።
ፓወር ኤንድ ባትሪ ክሊክ ንገብር ማለት እዩ ስለዚ ፓወር ኤንድ ባትሪ ክሊክ ክንገብር ከለና መማረፂ ይመፀና ታይታይ መማረፂ ይመፁ ናብዚ ኢነርጂ ሴቨር ዝብል እኒኦ ስክሪን ስሊፕ ኦር ሃይበርኔት ታይም አውት ዝብል እኒኦ እዚኣ ኢና ዳይሬክትሊ ክሊክ ንገብራ ቹዝ ዋት ሃፐንስ ዌን ዩር ዲቫይስ ኢዝ አይድል ሕዚ ዲቫይስና ወይ ከዓ ኮምፒውተርና አይድል ክኸውን ከሎ ድሕሪ ክንደይ ደቂቃ ባዕሉ ኣውቶማቲካሊ ስሊፕ ይኽውን ዝብል እዩ ሕዚ ኣብዚ ክልተ ዓይነት መማረፂ ኣለውና እቲ ሓደ ፕለጊን ፕለጊን ማለት እንታይ ማለት እዩ ፓወር እንድሕር ተሸኪዕዎ ኮይኑ እዩ እቲ ካልኣይ እንደገና ኦን ባትሪ ማለት እንደገና ብባትሪ ጥራሕ ዝሰርሕ ድሕር ሃልዩ ፓወር እንድሕር ቻርጀር ዘይሸኳዕናዮ ኮይኑ ላፕቶፕና ከመይ ገይሩ ይፅናሕ ዝብል እዩ ስለዚ ኣብዚ ዘና መጀመርያ እንታይ ተርን ማይ ስክሪን ኦፍ ኢሉ ድሕሪ ክንደይ ሚኒት ኢሉ ኢሉኒ እዚ ድሕሪ 15 ሚኒት እየ ገይሩ ኣነ ማለት እዩ ድሕሪ 10 ሚኒት ቅይሮ ተኮይኑ እንደገና ድሕሪ 10 ሚኒት እንታይ ይኹን ስክሪነይ ኦፍ ይኾን ማለት እዩ ስክሪነይ ኦፍ ኮይኑ ማለት ግን ማይ ዲቫይስ ስሊፕ ኮይኑ ማለት ኣይኮነን ስክሪነይ ይጠፍእ ዘሎ እምበር ናይ ስክሪን ዝወስዶ ሓይሊ እዩ ዝቕንስ ዘሎ እምበር ቶታሊ እቲ ዲቫይሰይ ግን ስሊፕ ኣይኮነን ማለት እዩ ስሊፕ ንክኸውን ግን ኣብዚኣ ከስተኻኽል ኣለኒ ማለት እዩ ምክንያቱ ኖት ማይ ዲቫይስ ስሊፕ ኣፍተር ኢሉ ክንዲዚ ሚኒት ኢለ ባዕለዮ እዚ ክመርፀሉ ኣለኒ 20 ሚኒት ተልዮ 20 ሚኒት ይኸውን ማለት እዩ ምክንያቱ ተርንኦን ስሊፕ ኣፍተር እንትን ዝብል ዘሎ እዚ 20 ሚኒት ገይረ ኣለኹ ማለት እዩ ኦን ባትሪ ተኮይኑ እንደገና ተርን ማይ ስክሪን ኦፍ ኣፍተር ዝብል ኣብ ባትሪ እንድሕር ኮይኑ ከዓ ብባትሪ እንድሕር ጥቀም ነረሱ ኢለ እንድሕር ባዕሉ ክዓፅፍዎ ወይ ተላዒለ ከይደ ኣብዚ ሚኒት ሴት ክገብረሉ ይኽእል ድሕሪ 20 ደቂቃ ወይ ድሕሪ ባትሪ ኖርማሊ ኣንስተ ተብዕዎ ዝምከር ምክንያቱም ባትሪኩም ቶሎ ከይውደልኩም ድሕሪ 5 ደቂቃ ወይ ደሞ ድሕሪ 3 ደቂቃ ሪኮመንድ ዝግበር ስለዚ ድሕሪ 3 ደቂቃ ስክሪነይ ስሊፕ ኦፍ ገበረለይ ግን ዲቫይሰይ እንደገና ስሊፕ ዝኸውን እንደገና ድሕሪ ክንደይ ደቂቃ ባዕልና ኣብዚ ክነስተኻኽል ንኽእል ማለት እዩ ስለዚ ሎማ እንተ ዝተኸታተልናሉ እንታይ እዩ ብዛዕባ ሎማ እንተ ዲስከስ ዝገበርናዮ ቀዳማይ ንሰርሐሉ ዘለና ዊንዶ ከመይ ጌርና ሚኒማይዝ ንገብር ከመይ ጌርና ማክሲማይዝ ንገብር ከመይ ጌርና እንደገና መንቀሳቀሶ ናብ ድሌትና ዝብል እዩ እቲ ካልኣይ ከዓ ንሰርሐሉ ዘለና ስክሪንና ከመይ ጌርና ሪዞሉሽንና ስኬሉ ነስተኻኽል ዝብል እዩ እቲ ሳልሳይ ከዓ ባትሪ ከይውድአና ስፔሻሊ ላፕቶፕ ንጥቀም ተሃሊና ከመይ ጌርና ስክሪንና ኦፍ ንገብሮ ወይ ከዓ ከመይ ጌርና ዲቫይስና ቶታሊ እንትን ስሊፕ ንገብሮ ዝብል ኢና ሪእና ዘለና ስለዚ ናይ ሎማዓንቲ ትምህርትና ኣብዚ ይውዳእ ክቡራት ተኸታተልትና ነዚ ቻናል እዚ ሓደሽቲ እንድሕር ኮይንኩም ፕሊዝ ሰብስክራይብ ግበሩ ሰብስክራይብ ብምግባር እዚ ቻናል እዚ ንክዓቢ ኩላና ንሓግዝ እዚ ቪድዮ እዚ እንድሕር ፈትኩሞ ድማ ላይክ ሼር ብምግባር ናብ ካሊእ ንክባፃሕ ግበሩ ናይ ሎማዓንቲ ትምህርትና ኣብዚ ወዲና እኒና የቐኒየለይ ድሓን ቀኒ